ሰላም ሰላም ደቂ ኤረይ መዓረይ፣ ኣብ መላእ ዓለም ኮንኩም መደበይ ትከታተልዎ ዘለኹም ብልቢ እንዳመስገንኩ፣ እዚ ዘለኹዎ ቦታ ኣብ ከባቢ ኣባሻውል ገዛ ብርሃኑ እየ ዘለኹ። ከምቲ ልሙድ ኩሉ ግዜ ንተጸገሙ ሰባት ኣብ ዘምጸሉ ግዜ ኩሉ ግዜ ስለ ትሕግዙለይ ስለ ተተባብዑለይ ብጣዕሚ ከመስግን ይደሊ። ፈጣሪ ከኣ ዘውጻኹምዎ ይመልኣልኩም። ሎማዓንቲ ከኣ ሓደ ኬቨን ዝበሃል ሓውና ሽግር ኣጋጢምዎ ስለ ዘሎ ሽግሩ ተረዲኹም ክትሕግዝዎ እላበወኩም። Thank you። እንዳሞ። ሙሉእ ሽምካ፣ መዓስ ኢኻ ተወሊድካ፣ እዚ ዓይነት ስንክልና ካብ ዘጋጥመካ ኸ ክንደይ ዓመት ኢኻ ጌርካ ዘለኻ? ኦኬ፣ ሜሪ ሓፍተይ፣ ብመጀመርታ ከምዚ ዓይነት ምትሕብባር ክትገብርለይ ምምጻእኺ ብጣዕሚ ካብ ልቢ የመስግነኪ። በርከ ናይ ህይወት ሕቶ፣ ህይወተይ ክተድሕኒ ምምጻእኺ ካብ ልቢ ዓቢ ምስጋና ይብጽሓልኪ። ኣነ ኬቨን ኣስፍሃ ዝተባሃልኩ ኣብ ኣስመራ ወርሒ 1 2001 ተወሊደ። ብናይ ናብራ መሰረት ንዞባ ጋሽ ባርካ ክንሰርሕ ኢልና ሞንስትራ ከይድና ዞባ ጋሽ ባርካ። ድሕሪ እዚ ምስ ኣቦይ ኣነ ምስ ሓወይ ክንሰርሕ ኢልና እንዳኸድና እንከለና ብመኪና ሓደጋ ፈንጂ ኣጋጢሙና። ድሕሪ እዚ እቲ ሓደ ሓወይ ምንኣስ ሓወይ ተጎዲኡኒ። ኣነ ኸኣ ዓንዲ ሕቖይ ስለ ዝተሃረምኩ ክልተ እግረይ ለሚሰ ክንቀሳቐስ ኣይከኣልኩን። 2014፣ 7 ዓመት እያ ኣብ ዓራት። በቃ ሽንተይ ደገይ ትሕቲ ማዘረይ ማለት እዩ። ወላ ሓንቲ ክገብር ኣይከኣልኩን። ብሕክምና እውን ክሰልጠኒ ኣይከኣለን። ሕጂ ግን ኣምላኽ ይመስገን ካብዚ ሓድሽ ዓመት ሕክምና ደይፍትን ኢለ ሶፍት ወዲ ሶፍት እንዳሸጥኩ እምበር ዓቕሚ እኳ የብልናን። ኣቦይ ወታደር፣ ኣደይ እውን ስራሕ የብላን። ኣነ ግን ገለ ክፍትን ኢለ ፈቲነ፣ ኣምላኽ ይመስገን ከኣ ሰሊጥኒ። ሰሊጥኒ ከብቅዕ ግን ናይ ገንዘብ ሽግር መጺእኒ። ብናይ መን ወጻኢታት ኢኻ ትሕከም? ቤተሰብ የለውን። ስድራይ እዚኣ ትርእይዋ እያ። ምሽ ኣነ ንነብሰይ ድኾንሲ ክዳነይ ዊልቸረይ እውን ክቕይር ኣይከኣልኩን። ሕጂ ድማ ደቂ ኤረይ ብወገን ሜሮን ደቂ ገዛውቲ ስለ ዝሓተትኩም ሜሮን ክትሕግዘካ ትኽእል እያ። ክንደይ ሰባት ሓጊዛ። ደቂ ኤርትራ ከኣ ስለ ደይሰምዕዎ ደኣ እዮም እቲ ጉዳይ ደኣ እምበር ክሕግዙ ድኽእሉ ሰባት እዮም፣ ግን ኣይሰምዕዎን። ስለዚ ብሜሮን ጌርካ ግን ሼር ተኢልክዮ ብዙሕ ነገር ክሰልጠካ ክእል እዩ ኢሎምኒ። ሜሮን ረኺበያ። ኣምላኽ ይመስገን ከኣ እንዳጎየየት ተብተብ እናበለት ካሜራማን ሒዛ ክንደይ መገዲ ሰንጢቓ ኣብዚ ኣባሻውል፣ ማእከል ኣባሻውል ኣትያ ማለት እዩ። ሕጂ ደቂ ኤረይ ክትሕግዙኒ፣ በቃ ከም ትሕግዙኒ ኣሚነ እየ። ተኣማሚነ እየ ከኣ ድዛረብ ዘለኹ። ናይ ሓበሻ ፈቲነ፣ ናይ ሓበሻ ፈቲነ ግን ክኾነለይ ኣይከኣለን። በቃ ተጨፍጪፈ ብዙሕ ስቅያት የሕሊፈ ሓቂ ድሓሽ። ግን ወላ ወላ ክትኮን ኣይከኣለትን። እታ ዓጽሚ ሪኸያ ወጺኣ ዘላ ደገ። ንሳ ንምምላስ ነይሩ እቲ ሓይሊ። ወላ በቃ ተደሲኸ። ሕራይ ኬቨን ሓወይ፣ ነዊሕ ዓመት እዚ ሓደጋ እዚ ከም ዘጋጠመካ ነጊርካኒ ኣለኻ። ብዙሕ ሕክምና ፈቲንካ፣ ብድሕሪኡ ግን ኮፍ ኢልካ። ሕጅስ ብኸመይ ኢኻ ተበጊስካ? እወ፣ ሕጂ ኣቦይ ድሕሪ እቲ ሓደጋ ምግጣሙ፣ እሞ ኸኣ እቲ ሓደ ሓወይ ብድንገት ምስ ሞተ ማለት እዩ፣ ኣቦይ ወላ ሓንቲ ክሰርሕ ኣይክእልን እዩ። ኣገልግሎት እዩ። ኣደይ ክትሰርሕ ኣይትኽእልን እያ። ኣነ ኸ ገለ ኣምላኽ ተሓገዘኒ ኢለ ካብዚ ሓድሽ ዓመት ገለ ሶፍት ወዲ ሶፍት ክለማመድ ጀሚረ። ኣምላኽ ይመስገን ካብ ቁሩብ ገንዘብ ኣኪበ ሕክምና ይፈቲነ። ኦሮታ ከይደ፣ ኦሮታ ከይደ ዶክተር ሰላም ክሕከም፣ ንጀርመን ከይደ ክሕከም ከም ዝኽእል ሓቢራትኒ። ኣነ ኸኣ ገንዘብ ካበይ ከምጽእ፣ ሓቂ ትሓሽ ገንዘብ የብለይን። ምኽንያቱ ናይ ስድራይ ዓቕሚ ነጊረኪ፣ ኣቦይ ድሕሪ እቲ ሓደጋ ምግጣሙ ኦረዲ የብልናን። ኣብቲ ኣገልግሎት እዩ ዘሎ። ማዘሪ ኮፍ እያ፣ እዛ ገዛና ትሪኣ ኣለኺ። ኣነ ኸኣ ኣነ ካበይ ከምጽእ፣ ቤተሰብ ከኣ የለዎም። ድሕሪ እዚ ግን ኣምላኽ ይመስገን ኣባሻውል ገዛ ብርሃኑ ኩሎም ስለ ዝፈልጡኒ ነናቶም ሓገዝ ሂቦምኒ። በቃ ደሓን ናብ በዓል ሜሮን ናብ በዓል ገለ እንዳኸድካሲ ክሕግዙኻ ክእሉ እዮም ንሶም ኢሎምኒ። ኣነ ኸኣ ናባኺ ደዊለ ኣምላኽ ይመስገን ትማሊ ካሜራማን ዓዲምክለይ ሎሚ ኸኣ መጺእኒ። ናብቲ ዝለዓለ ክተብጽሓካ ትኽእል እያ። ህዝቢ ኤርትራ ድማ ተሓጋጋዚ እዩ። ንስኻ ስለ ዘይተፈለጥካ ኢኻ ደኣ እምበር እንተትፍለጥ ነርካስ ህዝቢ ኤርትራስ ከሕውየካ ዝኽእል እዩ። ክንደይ ሰባት እዮም ደይሓውዩ ዘለዉ ኢሎም ብዝሓበሩኒ ብዝሓገዙና ሓገዝ ኣምላኽ ይመስገን ንዓኺ ረኺበኪ ደዊለ ማለት እዩ። ንስኺ ድማ ካሜራማን ሒዝኪ ሎማዓንቲ መጺኺ ሜሮን ሓፍተይ። ሎሚ ኸኣ ንህዝቢ ኤርትራ ክላበዎ ዘሎ ማለት እዩ ክሕግዘና ይኽእል እዩ። ምኽንያቱ ህዝቢ ኤርትራ ኣባቕባቒ ሓላይ እዩ፣ ልክዕ ኩሉ እፈልጥ እየ። ግን ደቂ ኤረይ መዓረይ፣ ኣብ ዘለኹሞ ኩሉ ነገር ኩሉ ሰላምኩም ክበዝሕ እንዳተመነኹ፣ ከምዚ ትርእይዎ ዘለኹም መንእሰይ ኬቨን ወሪድዎ ንዘሎ ሽግር ተስፍኡ ካብ ህዝቡ ክሳብ ዝኾነ፣ ከምቲ ናይ ቀደምኩም ደቂ ኤረይ መዓረይ ሓላፍነትኩም ክትስከሙ ግቡእኩም ክትላበሱ እየ ዝደሊ። ኩልኹም ኣብ ትሕቲ ፈጣሪ ህዝብና ጥራይ ከሕውየና ዝኽእል ንዓና። ስለዚ ንንእስነቱ ረኣዩ። የቐንየለይ። ለሰንበት ዝተባሃልኩ ወደይ ሓደጋ ፈንጂ ረኺብዎ፣ ምስ ኣቦኦም ሓደጋ ምስ ረኸቦም ቅድሚ 8 ዓመት ሓደ ወደይ መይቱኒ። ብተረፈ እውን እዚ ሰንኪሉ 7 ዓመት ኣብ ዓራት ተደኒሱ ነይሩ። ስጋብ እዚ ሕጂ ዕለት ንኦሮታ እንዳተመላለስኩ ንጀርመን ክኸይድ እዩ እንዳበሉ ኣብ ገዛ ክጽንሒ ኢሎምኒ። ስጋብ እዚ ሕጂ ዕለት እጸንሕ ነይረ። እታ ዘላትኒ እንዳበላዕኩ በታ ዘላትኒ እውን ፈሓም እንዳሸቀጥኩ ስጋብ ሕጂ እናባበር ነይረ። ካብኣ ሽዑኡ እዚ ቆልዓ ፉል ክሽቅጥ እየ ኣነ እውን ክፍትን ሶፍት ወዲ ሶፍት እንዳበለ ኣብታ ደገ ሸቂጡ ሶፍት እንዳምፀ ከዓ ማማ ስጋብ ሕጂ ተሃስየ 7 ዓመት። ህዝቢ ኤርትራ ስለምንታይ ቦቕባቕ እዩ? ተረዳዳኢ እዩ፣ ተደናጋፂ እዩ። ኣነ እውን ክፍትን እየ ኢልኒ እሞ ኣነ ዓቕሚ የብለይን። ስጋብ ሕጂ 7 ዓመት ዝኣክል ኩሉ ኣጠፋፊኤ እየ ገንዘበይ ናይ ኢደይ ናይ እግረይ። ሕጂ ግን ዘለዉ ትሕቲኡ ዘለዉ ቆልዑ ከዕቢ ስለ ዝበልክዎ ስጋብ እዛ ሕጂ ዕለት ደቀይ ከዕቢ እየ። ሕጂ ግደፈኒ ኬቨን፣ ከምታ ዘለኻያ ዋላ ዊንቸር ጌርካ ንበር፣ ኣነ ዓቕሚ የብለይን ኢለዮ። ስጋብ ሕጂ ነብር ነይሩ። ክፍትን እየ ኢሉ ከዓ ብዓቕሙ ከዓ ፈቲኑ። እዛ ሓዳሽ ዓመት እዚኣ ከዓ ሶፍት እንዳሸቀጠ ከዓ ኣብ ሓሊበት ከይዱ። ሓሊበት ምስ ከደ ከዓኒ ኣብ ዶክተር ሰመረ በፂሑ። በዓል ዶክተር ሰመረ ከዓ ካብ ቦርድ ናይ ሓሊበት ንኦሮታ ኣብፂሖሞ። ኣብ ኦሮታ ከዓኒ እተን ዘድልያ ክትገብር ኢኻ፣ ንደገ ክትከይድ ኢኻ፣ ብናይ መን ሓገዝ ክትከይድ ኢኻ ኢሎሞ። ዓቕሚ ስለ ዘይብልና ግን ደሓን ደሓን ብናይ ህዝበይ ተመርኪሰ ክፍትን እየ፣ ክልምን እየ፣ ህዝቢ ኤርትራ ከዓ ተደናጋፂ እዩ ስለ ዝበሉኒ ብከምዚ መንገዲ ንሜሪ ረኺብዋ። ሜሮን ከምዚ ኢላ ንፍዕቲ እያ፣ ህዝቢ ኩሉ ይፈልጣ እዩ፣ ብዙሕ ፍልጠት ስለ ዘለዋ ቦቕባቕ እያ፣ ተደናጋፂት እያ እሞ ፈትን፣ ንብዙሕ ሰብ ኤርትራዊ ስለ ዝሓገዘት ፈትና እስኪ ኢሎሞ ከዓ ቴሌፎን ደዊሉ ከዓ ፈቲንዋ ከዓ ብፅቡቕ ርህራሄ ከዓ ተቐቢላቶ። ትማሊ ምስኡ ተራኺባ ሎማዓንቲ ካሜራ ሒዛ መፂኣትና እናሃለት ኣብ ተስፋ ንዓኻትኩም ህዝቢ ኤርትራ ኣብ ደገ ዘለኹም ኣብ ሃገር ዘለኹም ስቓይ 7 ዓመት ዘሕለፍኩ ሓደ ወደይ ተጎዲኡኒ። እዚ እውን ሰንኪሉ ካብ ምዉታት ንላዕሊ ካብ ጥዑያት ንታሕቲ ኮይነ 7 ዓመት ሙሉእ ሸውዓተ ትንፋስ ኣብዛ ፀባብ ገዛ ገይረ የሕሊፈ ተሳቒዐ ስጋብ ሕጂ ፈቐዶ ሕክምና ክኸይድ ቅርሺ መሉኡለይ ክልተ ቅርሺ መሉኡለይ እንዳበልኩ ስጋብ እዛ ሕጂ ዕለት ኣብ ቅድሚ ዓይነይ እዚ ብሩለ ውላደይ ክሓዊ እንዳተኻእለ ብሰንኪ ሕክምና ብሰንኪ ዓቕሚ ገንዘብ ስጋብ እዛ ሕጂ ምፅንሐይ ኣነ ሸውዓተ ትንፋስ ኣብዛ ገዛ እዚኣ እንታይ ይገብሩ? እንተረኸብኩ ተደሪረ ሓድር፣ እንተዘይረኸብኩ ከዓ ፆመይ ሓድር። ነዚ ቆልዓ እዚ ኣሸጊረዮ ማማ እንታይ ንግበር እሞ ናይ ባኒ የለን እሞ ሶፍቲ ክሸይጥ እሞ ሶፍቲ ሸይጠ ናይ ራጀይ እውን ከውፅእ እንዳበለ ስጋብ እዛ ሕጂ ዕለት ኣብ ቅድሚ ዓይኑ ሓቒፉ ሓዉ ናብ ሽንቲ ቤት ወስዱ፣ ሓቂፉ ከሎ እሱ ተዘየሎ ኣነ ሓቂፈ ክወስዶ ስጋብ እዛ ሕጂ ዕለት መዓንጣ ከብደይ ሓሪረ ስጋብ ሕጂ ነብር ነይረ እሞ ሕጂ ግን ደሓን ትእቶ ሜሪ ከምዚኣ ኢላ ኣላ ሓንቲ ብርኽቲ ኤርትራዊት ከምዚኣ ኢላ ሜሪ ኣላ እሞ ከምዚኣ ክገብር እየ ስለ ዝበለት ከዓ ላዕልን ታሕትን ኢላ ከዓ ስጋብ እዛ ሕጂ ከዓ እንዳተፃፍዐት ከዓ መፅያ ንገዛና እውን ምስ ብፆታ ኮይና ነዚ ቆልዓ እዚ ኣዘራሪባቶ ኣዘራሪባትና እውን ኣነ ሕጉስቲ እየ ብህዝቢ ኤርትራን በዛ ሜሪ መፅያ ከምዚኣ ገይራ ምዝራራባ በቃ ዳርጋ ጥዑያት ከም ዘለዉ እምበር ሓደ ውላደይ ምንኣስ እዩ መይትኒ። እቲ ሓደ እውን ሰንኪሉ ኣቦ እውን ከምኡ ሰንኪሉ እዩ። ማኪና ተደርብያ ተጫፋጪፍና ዝተረፈና እውን የብልናን እሞ ሕጂ ግን ህዝቢ ኤርትራ ተደናጋፃይ እዩ ህዝቢ ኤርትራ እሞ ዓቕምኩም ሪኢኹም ነዚ ንእሽተይ ወዲ ነዚ ዕሸል ውላደይ ክትሕክምለይ ክትርእዩለይ ክትሕብሕቡለይ ናባኻትኩም ገድፎ ሜሪ ከዓ መቸም ብኣይ ተዘይኮነ ብእግዚኣብሄር ትረኽብዮ ትኾኒ እምበር ትርእይና ኣለኻ ንሕና ባዕልና ንፈልጣ እሞ ሕጂ ከዓ እዚኣ ክብለኩም ደሊ ኣነ። ሜሪ ሓፍተይ ስቕ ትበኺ ኣለኺ። ኣነ ግን 7 ዓመት ሙሉእ ኣብ ብኽያት የሕሊፈ። ሕጂ ግን ካብ ሓድሽ ዓመት ክበኪ ደልኒ። በቃ ንየሕዋተይ ኣሚነ፣ ኤርትራውያን ኣሚነ፣ ወላ ሓው ሓፍቲ ተደይብለይ፣ ቤተሰብ ተደይብለይ፣ ኤርትራዊ ኩሉ ቤተሰበይ። ስለዚ ንዑ ኣሚነ ካብ ሓድሽ ዓመት በኹሉ ነገራት በቃ ብስጥዕና ክረክብ ኢለ ተሓጒሰ ሓድሽ ዓመት ጀሚርያ ዘለኹ። ኣምላኽ መስግን ካሰሊት እንትርኢ ኣለኺ። ቅድሚ 7 ዓመት ብሰቦይ ምስ ኣደይ ክንደይ ኮለል ኢልና ደይ ሰለጠና ሕጂ ኣብ ሓንቲ ሰሙን እያ ሰልጠት ዘለና። ተኣምራት ናይ እግዚኣብሔር ከማን ገሪሙ። ሕጂ ከዓ ዝናለኺ ኣምላኽ ምሳኻ ኣራኺብኒ ብመንገዲ እውን ንኤርትራውያን እቲ ናተይ መንነት፣ እቲ ናተይ ጸገም፣ እቲ ናተይ ሽግር ክገልጽ ስለ ዘለኹ በቃ ማራ ይሕጉስ። ክሳብ እዛ ሕጂ ሰዓት በቃ እዛ ኣምላኽ ስኽኒ ክጥዕም። ምክንያቱ ጥዕና ዝሰኣንካ እሞ ጥዕና ክትረክብ ከለኻ ንኣምላኽ በቃ ከምዚ ሓድሽ ዝተፈጠርካ ጥራይ ኮይኑ ይስምዓካ። ብጣዕሚ ኢኻ ተመስግኖ። በርከ ኣብ ጽቡቕ ወይ ጥዕና ዘለዎ ሰብ ኣይፈልጦን እቲ ናይ ሽግር፣ እቲ ናይ ኣብ ሽግር ዘሎ ሰብ። እቲ ጥዕና ዝሰኣነ ጥራይ እቲ ጥዕና ትፈልጦ። ኣነ ካብ ምዛ ዘለኹዋ ጥዕና ተረኺበ ህይወት ከም ዝመለስኩ፣ ከም ሓድሽ ከም ዝተፈጠርኩ ኢና። ኣብዛ ዘለኹዋ ትሕቲ ሰብ ኮንካ ብጣዕሚ ከቢድ እዩ። ኣብዚ ሕጂ ዕድመ ዘለኹ ኣቦይን ኣደይን ከገልግል ክናቢ ከብርዮም ድግባኣኒ ኣብ ትሕቲኦም ኣለኹ። ጌና ክሳብ ሕጂ ዓይኒ ዓይኖም ጥምት ኣለኹ። ክንደይ ኣሕዋት ኣለዉና? ሽዱሽተ ቆልዑ ኣለና። መን ይናብዮም እዞም ሰብ እዚኦም? ኣነ ከዓ ተደራብናቶም ጾር ኣለኹ። ክንዲ ሰብ ኣኺለ ሰብኣይ እኮ እየ። ሰርሐ ግባእ ነይሩ ንሓፍተይ ግን በቃ እዝን ወዲ ከምዝን 7 ዓመት በቃ ሓሊፉ እዩ። ሕጂ ድማ ኣምላኽ ንኤርትራውያን የሕዋተይ በቃ ኩሉ ኮታ ከምዚ ዝርእየኩም ዘለኹ ማለት እዩ። ንስኹም ተሓቢርኩም ንሶም እውን ከም ተሓበሩን በዓል ሙሉእ ተስፋ እየ። ጥዕና ረኺበ ብእግረይ ተጓዒዘ ጎየ ጻማ ናይ ስድራይ ድኸፍለሉ ግዜ ኣምላኽ ይርእየኒ። ድሮ እቲ ጭራ ርእየ ኣለኹ፣ እቲ ብርሃን እውን ይርእዮ ኣለኹ። ደቂ ኤረይ፣ ሓላፍነት ዜጋታትና ምስካም ግዴታና እዩ። ግዴታና ክሳብ ዝኾነ ከዓ ከምቲ ልሙድ፣ ከምቲ ባህሊ፣ ከምቲ ናትና ጭዋ ባህሊ ዘለና ምትሕግጋዝ ዘለና ከም ንተሓጋገዝ እፈልጥ እየ። ከምዚ ማማ ክብራ ክትብሎ ዝጸንሐት ከዓ ወዳ ንኽሓውየላ ብዙሕ ላዕልን ታሕትን ኢላ፣ ብዙሕ ገልጠምጠም ኢላ ኣይኮነን ንኽትሕውዮ። ከምዚ ትርእይዋ ዘለኹም ፍሬኖ ኸማን የብላን እዛ ዊልቸር። ለበዋ ኣይኮነን ንምዝኽኻር እዩ። ንኹሉ ትገብርዎ ሰናይ ነገር ከዓ በቃ ካብ ፈጣሪ ርኸቦ። ኣብ ካልእ መደባት ክሳብ ንራኸብ ሰላም ቀንዩ። I love you ደቂ ኤረይ ማዕረይ።